ሰማያት ወአብዮት በኩሉ ዓለም እዚህ ማ በቲ ፍርት አንጎለና ረእና በፊት ይተውልኝ ነው ታሰው ሞላላ ተራ አሁን እስተባለ ሀሱ
ብናይ ርእሰ ኣድባራት ወገዳማት ኣክሱም ጽዮን ሊቃውንተ ቤተ ክርስቲያን ዝተብዕልልታ ኣመስግንናሲ 24 ሰዓት ስቡሕ እግዚኣብሔር ብምባል ለይትን ቀርትን እግዚኣብሔር ኣብ ምምስጋን ዕድመ ልክዖም ዘሕልፉ ዘለዉ ክቡራን ሊቃውንተ ቤተ ክርስቲያን እዮም እሞ እስኪ ደጊምኩም ዕልል በሉለይ። ካብዚ ብምቕፃል ብናይ ርእሰ ኣድባራት ወገዳማት ኣክሱም ጽዮን ቤተ ክርስቲያን ሰንበት ትምህርቲ ቤት ተምሃሮ ናይ ወረብ ክቐርበልና እዩ ናብኡ ክመርሐኩም እየ። እዚ በዓል እዚ ደሚቑ ንክሕልፍ ካብ መቐለ ሙሉእ ወፃዮም ብምሽፋን ናይዚ ድምፂ መጋውሒ ብነፃ ዘምፅልና ሰላም ፕሮሞሽን ሰብ ዋና ዝኾኑ ሰላምን ተስፋይን ብሽም ርእሰ ኣድባራት ወገዳማት ኣክሱም ጽዮን ቤተ ክርስቲያንን ብስም ህዝብን ምምሕዳርን ከተማ ኣክሱም የቕንየልና ክብረት ያበልና። እስኪ ኣመስግኑና። ከምኡውን ሕየት ኢቨንትስ ካብ ትማሊ ጀሚሩ ንዝነበረ ፕሮግራም ህዝቢ ደው ኢሉ ንኸይብ ኮፍ ኢሉ ንኽከታተሉ ዝብል ትኾፍ ኢልኩምሉ ዝኒኹም ወንበር ምሉእ መጻኢኡ ብምሽፋን ዝሃበልና እዩ። ኣመስግኑላ።
Let
ለክሙ ማይረራኒሃ ለጽዮን አክሱም እለተጋባይክሙ እለተጋባይክሙ ምሕረት ጽዮን ቅድስት እለተጋባይክሙ እለተጋባይክሙ ደብረ ጽዮን ቅድስት እለተጋባይክሙ እለተጋባይክሙ ደብረ ጽዮን ቅድስት እለተጋባይክሙ እለተጋባይክሙ ደብረ ጽዮን ቅድስት ሰላም ለክሙ ማይረራኒሃ ለጽዮን ገበተ አክሱም ሰላም ለክሙ ማይረራኒሃ ለጽዮን ገበተ አክሱም እለተጋባይክሙ እለተጋባይክሙ ደብረ ጽዮን ቅድስት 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 ሰላም ለክሙ ማይረራኒሃ ለጽዮን ገበተ አክሱም ሰላም ለክሙ ማይረራኒሃ ለጽዮን ገበተ አክሱም እለተጋባይክሙ እለተጋባይክሙ ደብረ ጽዮን ቅድስት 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 ጽላት ዘሙሴ ጽላት ዘሙሴ ጽላት ዘሙሴ ጽላት ዘሙሴ እፀጳጦስ ሲና እፀጳጦስ ሲና እፀጳጦስ ሲና ጽላት ዘሙሴ እፀጳጦስ ሲና እፀጳጦስ ሲና እፀጳጦስ ሲና ጽላት ዘሙሴ ጽላት ዘሙሴ ጽላት ዘሙሴ ጽላት ዘሙሴ ጽላት ዘሙሴ እፀጳጦስ ሲና እፀጳጦስ ሲና እፀጳጦስ ሲና ጽላት ዘሙሴ እፀጳጦስ ሲና እፀጳጦስ ሲና እፀጳጦስ ሲና ጽላት ዘሙሴ አብረ ጽዮን አብረ ጽዮን አብረ ጽዮን አብረ ጽዮን እስመናሁ ብርሃነ ጅታ እስመናሁ
ስለ መዝሙሩ እግዚአብሔር አምላክን አስተመስገነ ይሁን። ወስብሐት ለእግዚአብሔር። نسمع التزي أبصحنا أبصحكم قبل فتو أصبح التزي بزرم معلتي النخبرة فلي بزبالة ملكعو استوستنا جزية خمسي تأخينا خنا بحيل فقال እግዚአብሔር እንደሆነ ስለ ለሞገን በአንጻሩ ዘሐጉስ በዓል ኮይኑ ከምዚ ምስ ህዝብና ምስ ኣጋይሽና ኣብዛ ቅድስቲ ሃገር እዚኣ በዓልና ኣኽቢርና ቃል ኪዳንና ተሳቲፍና ክንከድ ዝገበረ ፈጣሪ አጅቦ እንደሆነ ክብር ምስጋና ይብጽሕዮ። እሞ ዝበዓል እዚ ናይነና ናይ ቅድስቲ ጽዮን ማርያም በዓል ትፈተሎ ኣብዚ ንረኽቦ ታሪክ ሕፅር ብዝበለ መልክዑ ቅዱስ ጳውሎስ ከም ዝነግረና ሃይማኖታውያን ከም ምዃንና መጠን ኣመንቲ ከም ምዃንና መጠን ሃይማኖትና ቦቱ ዝኣመናዮ እምነት ብታ ዝኣመናያ ኦርቶዶክሳዊት ቅድስት ቤተ ክርስቲያን ጸኒዕና ንኽነብር ናብ ሓደ ከይንሰሓብ መሲልና ከይንቀላቀል ቅዱስ ጳውሎስ አጠንቅሞ ይነግረና። በከልአይ ቆሮንቶስ ኣብ ቆሮንቶስ 7 ናብ ተጻሓፈ መልእክቲ ብምዕራፍ 6 ካብ ቁፅሪ 14 እንታይ ዝብል እምነትኩም አጽኒዕኩም ንበሩ ኣይትጠራጠሩ ምስ ዘይመስልኩም ሰባት እውን ኣይትቀላቀሉ ኣይትተሓወሱ ይብለና። ويظهروا وسعروا تكنيا إلا يأمنوا نفسهم مساحتهم بهيمانوتهم بسرعة بباهيلهم زي مسلهم مساحتهم ما يتتحوسوا ويبن ناي حتو ناي سايكولوجي حتو انتاي شكر اللو هيمانوتنا حزنا مساحتهم تتحوسنا انتاي شكروا التولون تغينهم يبل منو زي كفلمو رستا لمنافقان مثل ما هيمنان زيما غما غيرو غون يخيل
መናፍቃንና ምእመናንን ሓደ ገይሩ ርስተ መንግስተ ሰማያት ዘካፍል የለን። ናይ መናፍቃን ርስቶም ሲኦል ገሃነም፣ ናይ ቅዱሳን ምእመናን ርስቶም መንግስት ገነት መንግስተ ሰማይ እዩ። መኑ ዘይየርያ ለጽድቅ ምስለ ኃጢአት እዚ ክትብሉ እዚ ክትናገሩማ ጽድቅና ኃጢአት ሓደ እዮም ከመ ገይርኩም ክትብሉ ትኽእሉ። ጽድቅና ኃጢአት ዝተፈላለዩ እዮም። ምእመናንና መናፍቃንን ዝተፈላለዩ እዮም። መኑ ዘይደምሮ ለብርሃን ምስለ ጽልመት ብርሃንና ጽልመት ከመ ገይሮም ሓደ ክኾኑ ይኽእሉ። ሓደ እዮም ኢልካ ከመ ገይርካ ምውሳን ይከኣል ወይስ ብሓደ ኣመዓራሪኻ ክወፁ ምግባር ይከኣልን። ብርሃኑ እትለቅቕ ጽልመቱ ይመጽእ፣ ጽልመቱ እትለቅቕ ብርሃን ይመጽእ። መኑ ዘይደምሮ ለክርስቶስ ምስለ ቤልሆር ክርስቶስና ሰይጣን ከመ ገይሮም ሓደ ክኾኑ ይኽእሉ። ስምምዕነት እውን የብሎምን። መኑ ዘይደምር ታወተ እግዚአብሔር ውስተ ቤተ ጣዖት ታወተ እግዚአብሔር ጽላት ወሲዶ ኣብ ቤተ ጣዖት ዘቕምጥ ዘንብር አካል እውን የለን። ስምምዕነት የብሎምን። ታወተ ጽዮን ማሪኾም ወሲዶም ኣብ ቤተ ጣዖት ኣምላክ ምስ ኣምላክ እዩ ክሓድር ዝግብኦ ኢሎም ናብ ዳጎን ገዛ ምስ አተውዋ ሓደ ጊዜ እግሩ፣ ሓደ ጊዜ ክሳዱ፣ ሓደ ጊዜ ኢዱ ሰባቢራ ከምዝ ደብረየቶ ታወተ ጽዮን መጀመሪያ ጊዜ እሱ ብላዕሊ እሳ ብታሕቲ ገይሮም አጥዋ ገልቢጣ ሰባቢራ ደብርያቶ። ከምዚ ብኸልኣይ ጊዜ እሳ ብላዕሊ እሱ ብታሕቲ ገይሮም ኣቕሚጦምዎ ገልቢጣ እግሩ፣ ኢዱ፣ ክሳዱ ንበይኑ እግሩ ንበይኑ ወራሪፃ ደብርያቶ። ብሳልሳይ ጊዜ ከነጭራሽ ሓመደ ዳፍጭኡ ኣውፅያቶ። ከምዚ ዝመሰለት ታወት ተኣምራት ዘለዋ ዓብይ ሓይሊ ዘለዋ ታወት ታወተ ጽዮን ብሙሴ ኢድ ዝተሰርሐት ብዙረ መዓልቲ ዳጎንን ሓመደ ዳፍጭኡ ኣውፅያ ንዓዳ ዝተመለሰትሉ መዓልቲ ደስ ክብለና ይግባእ። ህዝበ ክርስቲያን ካህናተ ጣዖት ናይ ኣምላኮም ሓመደ ዳፍጭኡ ምውፅኡ ምስ ረአዩ ሓራም ናውዘውዚነ ከይነኣተ ደጊም ርእሱ ዘየድሕን ንዓና ከድሕነ ይኽእልን ኢሎም ምሒሎም ቤተ ጣዖቶም ዝሓደጉሉ መዓልቲ እዩ። ካብኡ ናብ ካሊእ ቦታ እንደገና ብተቕማጥ ብውፅኢት ክትኩስትሮም ምስ በለት
እዛ ታወት እዚኣ ናብ ካሊእ ቦታ ትኸይደና ኢሎም ናብ ካሊእ ቦታ ኣዚሮምዋ ኣው እንደገና ምድሮም በጭዋ እሳቶም ብሕማም ብሕባጭ ክስኩስ ተሮም ኢላ ናብ ካሊእ ቦታ ኣዚሮምዋ ከምዚ እናገበረት ክሻብ 5 ቦታታት በፂሓ ካብ ኣዛጦን ወደ ኣስቀሎና ካብ ኣስቀሎና ወደ ጀት እናዘዋወሩ ኣቕሚጦምዋ ብዙሕ ተኣምራት እናገበረት ብዙሕ ሕማም እናምፀት ክትኩስተሮም ምስ በለት እቶም ፈላስፋታት እንታይ ኢና ንገብር እዛ ታወት እዚኣ ክትውደአና እያ እንገብሮ ምኸሩና ንገብሩና እንታይ ክንገብር ኣለና ኢሎም ኣነጋጊሮምዎም እቶም ካህናተ ጣዖት ኣይ እዛ ታወት እዚኣ ካሕሳ ሒዝኩም ናብ ዓዳ ስደድዋ እንዲያውም ብክልተ ኣላሕም ሓራሳት እተን ምራኹተን ኣሲርኩም ብጋሪ ፅዒንኩም ካሕሳ ሒዝኩም ሰደድዋ ኢሎምዎም ካሕሱ እንታይ እዩ ሰውነቶም ትርኣስ ዝኣክል ሓዊጡ ነይሩ ዓደም እውን በንጭዋ ተወሪሩ ነይሩ ስለዚ ካሕሳ 10 ትርኣስ 5 ትርኣስ ዝኣክል ወርቂ ኣስሪሕዎም 5 ኣንጭዋ ዝኣክል ወርቂ ኣስሪሕኩም ካሕሳ ሂብኩም ንዓዳ ስደድዋ እተን ኣላሕም ደቀን ደልየን እምባሕ እናበላ ተተመሊሰን ወየለኹም መዓትኩም ገና እዩ ኣይተወደአን ፈጣሪኹም ተዓሪቆኩም ኣለሞ ከምዚ ገይርኩም ካሕሳ ሂብኩም ሰደድዋ ኢሎም ይመኽርዎም 5 በኣምሳለ ጭዋ 5 በኣምሳለ ትርኣስ ወርቂ ኣስሪሖም ብክልተ ላሕም ፀሚዶም ናብ ዓዳ ምስ ሰደድዋ እተን ላሕም እተን ኣዕሩሕ ደቀን እንተይዘከራ እምባሕ እናበላ ንዓዳ ሒዘን ከይደን እጎላቶም እጎልየን ከመጃጅ ኣፍቀራ ኣብ ኮንኩንጂ ኣብ ቅድሚም ይጀለን ምራኽን ዝበለ ደራሲ ታወተ ፅዮን ሒዘን እተን ኣላሕም ኣኽቢረን ንዓዳ ብዙሕ ተኣምራት ሰሪሓ ንዓዳ ዝተመለሰት ታወት ብዙሕ ተኣምራት ዘለዋ ብዙሕ ቃል ኪዳን ዘለዋ ታወት ብትሎም መዓልቲ ንዓዳ ዝተመለሰትሉ ክብሪ ምስጋና ይግበያ እዛ ታወት እዚኣ ክትወርድ ኣብ ሰሎሞን ጊዜ በፂሑ እዚ መጀመርያ ብሙሴ ጊዜ እዩ ዝተቐረፀት እዚ ነገር እዚ ዝኾን ዘሎ ብኒ ዳዊት ጊዜ እዩ ብኒ ሰሎሞን ጊዜ በፂሑ ሰሎሞን ኣራሚ ስወዱ ናብራው ምትላቕ ተሎ ብንግስቲ ኣዜብ ኣማካይነት ምኒልክ ናብ ኢትዮጵያ ክመፅእ ተሎ እዛ ገባሪተ ተኣምራት ታወት እዚኣ ካህናቱ ሒዙ በኽሩ ይኺድ ስለ ዝተባሃለ ናብ ኢትዮጵያ ካህናቱም ሌዋውያኑ ሕገ ወሪቱ ስርዓቱ ግዝረቱ እምነቱ ሒዞም እትመፅእ ተለዉ ታወተ ፅዮን ኣልዒሎም ሒዞምዋ ትመፅእ ተለዉ መሬት ተነቃኒቑ መሬት ክግልበጥ ኢሉ እንታይ እዩ ችግሩ እንታይ ጉድ ተፈጠረ ታወተ ፅዮን የላይ ድያ ኣብ መርመራ እስኪ ረአይዋ ኢሉ
ምስ ሰደደ ታቦተ ጽዮን ከይዳ ታቦተ ጽዮን ከይዳ የላን ኢለዎ ተኸተልዋ ባሕሪ ተሻጊሮም ተኸይዶም ፈቃዳ ስለ ዝኾነ ሕደጉዋ ባሕሪ እንድሕር ዘይሸገሩ ግን መልስዋ ኢሉ ሰዲዱ እትኸተለው ብሰረገላ መሬት ለቂቖም እትኸዱ እዮም ተራእዮም ካብ መሬት ነጢቖም ሰረገላ ኣየር ብኣየር እትበሩ እዮም ተራእዮም ተሻጊራ ኢልዋ ረድኤተ እግዚአብሔር ናብ ኢትዮጵያ ኸይዳ ኣላ ወአይመረ ሰሎሞን ከመ ሆረት ረድኤተ እግዚአብሔር ሃበ ኢትዮጵያ ፈቃዳ እዩ ሕደጉዋ ኢሉ ዓሪፉ ተቐሚጡ ንእስራኤል ዝተዋሃበ ቃል ኪዳን ንእስራኤል ዝተዋሃበ በረከት ኣበይ ዓሪፉ ኣብዚ ቦታ እዙይ ደስ ይበልኩም ህዝበ ክርስቲያን በእውነት ቃል ኪዳና ሒዛ በረከታ ሒዛ ናባና መፅያ በረከት እዙይ ዓውዚ ኣብ ርእሲ ኣድባራት ወገዳማት ኣክሱም ጽዮን ዓሪፉ እዚ ኩሉ ህዝቢ ካብ እነና ካብ ቅድስቲ ጽዮን በረከት ክሳተፍ እዩ መፅኡ ዘሎ እሞ በረከቱ ይዓድለና እዚ በዓል እዙይ ዓለማዊ ከይንብሎ ብዙሕ ዘየኣምን ኣሎ ብሄራዊ በዓል ኣፍሪቃዊ በዓል ከም ምዃኑ መጠን ይኸው እዞም ዝኒአ ህዝቢ ባዕሉ ምስክር ምዃኑ እቲ ቃል ኪዳን ኣብዚ ከም ዘሎ እሞ ቃል ኪዳን ሓፊሱ ክኸድ ዝመፀ ምዃኑ እቲ ረድኤት ኣብዚ ከም ዘሎ እሞ ረድኤት ሒዙ ክኸድ ዝመፀ ምዃኑ ባዕሉ ዝዓውደ ምሕረት እዚ ምስክር ስለ ዝኾነ ካብ እነና ካብ ቅድስቲ ድንግል ማርያም ካብ እነና ካብ ጽዮን በረከት ረድኤት የሳትፈና በዓሉ በዓለ ሰላም ይግበረና። ሰማዕኩኒ ዕኔለይ ክርስቶስ እቲ እዚ ኣብ ጥንተ መንበሩ ተመሊሱ ዘሎ መንበረ ሰላማ ንኽምለስ ካብ መጀመርያ ጀሚሮም ምስ ካልኦት ሊቃውንቲ ጳጳሳት ብምዃን ዓብዪ ተራ ዝተፃወቱ ኣቦ እዮም እሞ ንዝሃቡና ትምህርቲ ብዕልልታን ብጨብጨባን እስኪ ናይ ግልጋሎት ዘመነ ዝሓለ ምልክት እስኪ ሰኒደይ ካብዚ ብምቕፃል ሓፂር ናይ መንበረ ሰላማ ሪፖርት ብብፁዕ ኣቡነ ኣረጋዊ ናይ ካናዳ ሃገረ ስብከት ሊቀ ጳጳስን ዋና ጸሓፊ መንበረ ሰላማ ላዕለዋይ ቤተ ክህነት ኦርቶዶክስ ተዋህዶ ቤተ ክርስቲያን ትግራይ ንምኽትል ስራሕ መካየዲ ናይ መንበረ ሰላማ መልአከ ምህረት ሓጎስ ገብረመድህን ስለ ዝወከሉ መልአከ ምህረት ሓጎስ ገብረመድህን ናይ መንበረ ሰላማ ሓፂር ሪፖርት ከቕርቡልና ብዕልልታ ዝተዓድሙለን